ሰላም፣ ከመይ ቀኒኹም? ሰሙናዊ ዜና ስፖርት እንሆ፣ ምክትታልኩም ብኽብሪ ይዕድም። ሃገራዊ ፌደሬሽን ኩዕሶ እግሪ ኤርትራ ከም መቐጸልታ ናይቲ ንጥፈታት ኩዕሶ እግሪ ደቂ ኣንስትዮ ዞባታት ንምሕያል ዝካየድ ዘሎ ጻዕሪ፣ ብ25 መስከረም 2016 ፈስቲቫል ግራስሩት ደቂ ኣንስትዮ ዞባ ደቡብ ኣብ ከተማ መንደፈራ ብድምቀት ኣካይዱ። ኣብቲ ሓለፍቲ ምምሕዳር ዞባ ደቡብ፣ ወከልቲ ፌደሬሽን ኩዕሶ እግሪ ኤርትራ፣ ወለዲ፣ መምህራንን ስፖርታውያንን ንኡስ ዞባ መንደፈራ ዝተረኽብሉ ብባህላዊ መሰናድኦታት ደሚቑ ዝተኻየደ መደብ፣ ብምምሕዳር ንኡስ ዞባ መንደፈራ ንክልተ ዓመታት ክካየድ ብዝጸንሐ መደባት ስልጠና ግራስሩትስ ዝሰልጠና ተካእቲ ደቂ ኣንስትዮ ብጉጅለታት ተኸፋፊለን ዝቐሰምኦ ቴክኒካዊ ስልጠናታት ንተዓዘብቲ ዝመሰጠ ምርኢት ኣካይደን። ነቲ ዝተኻየደ መደብ ምምልማል ተካእቲ ኣመልኪቱ ኣቦ ወንበር ፌደሬሽን ኩዕሶ እግሪ ዞባ ደቡብ መምህር ይሕደጎ ሃይሉ ኣብ ዘቕረቦ ጸብጻብ፣ እቲ ዞባ ብውህደት ኩሎም ኣካላት ኣብ ህጻናትን ተካእትን ከካይዶ ብዝጸንሐ ወፍርን ናይ ምምልማል ስርሓትን ደረጃ ብቕዓት ተጻወትቲ ኩዕሶ እግሪ ደቂ ኣንስትዮ ኣተባባዒ ውጽኢት ይረኣየሉ ስለ ዘሎ፣ ወለዲ፣ ኣብያተ ትምህርቲ፣ ምምሕዳራትን ኣሰልጠንትን ዘካይድዎ ጻዕርን ጥሙር ስርሓትን ብዝለዓለ ክቕጽልዎ ተላብዩ። ኣብ ፌደሬሽን ኩዕሶ እግሪ ኤርትራ ሓላፊት ምክትታል ንጥፈታት ደቂ ኣንስትዮ ወይዘሮ ሚርያም ሃብተማርያም ብወገና፣ እቲ ሃገራዊ ፌደሬሽን ሎሚ ንሳልሳይ እዋኑ ኣብ ዞባታት ፈስቲቫል ግራስሩትስ ደቂ ኣንስትዮ የካይድ ምህላው ጠቒሳ፣ ሃገራዊ ፌደሬሽን ኣብ ዞባታት ንዝካየድ መደባት ብሞያውን ማተርያላውን ሓገዛት ዝያዳ ንምምዕባሉ ከም ዝሰርሕ ሓቢራ። ኣብ መዛዘሚ እቲ መደብ ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ እቲ ፈስቲቫል ብደረጃ ሃገር ኣብቲ ዞባ ምክያዱ ኣብቲ ዞባ ንዝጸንሐ ዓቕሚ ስፖርታውያን ደቂ ኣንስትዮ ዝያዳ ንምብርባር ዝሕግዝ ኣጋጣሚ ከም ዝፈጥር ገሊጹ። ኣቶ ኣብርሃም ብዘይካዚ ነዚ ድሮ ጽቡቕ ኣንፈት ሒዙ ዘሎ መደብ ፍረ ክርከቦን ቀጻልነቱ ክረጋገጽን ልዑል ጻዕሪ ንዘካየዱ ኣሰልጠንትን ኣለይትን ምስጋንኡ ብምቕራብ፣ ኣብ መጻኢ ንጥፈታት ኩዕሶ እግሪ ደቂ ኣንስትዮ ዝያዳ ንምሕያሉ ብደረጃ ዞባ ልዑል ጠመተ ተገይሩ ብዝለዓለ ክስርሓሉ ምዃኑ ገሊጹ። ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ዝሓለፈ ዓመታት ኣብ ዞባታት ማእከልን ዓንሰባን ተመሳሳሊ ፈስቲቫላት ግራስሩትስ ደቂ ኣንስትዮ ኣካይዱ ምንባሩ ዝዝከር እዩ። ብምውህሃድ ኮሚሽን ባህልን ስፖርትን ፌደሬሽን ኩዕሶ እግሪ ዞባ ደቡብን ን55 ኣሰልጠንትን ደያኑን ዝተዋህበ ስልጠና ተዛዚሙ። ብምውህሃድ ኮሚሽን ስፖርትን ፌደሬሽን ኩዕሶ እግሪ ዞባ ደቡብ ን55 ኣሰልጠንትን ደያኑን ናይቲ ዞባ ናይ ሰለስተ መዓልቲ ስልጠና ዳንነት ተዋሂቡ። እዚ ብሓላፊ ዳንነት ሃገራዊ ፌደሬሽን ኩዕሶ እግሪ ኤርትራ መምህር ግርማይ ዮሃንስ ዝተመሓየሹ ሕጋጋት ኩዕሶ እግሪ ፊፋ፣ ከምኡውን ንኣካላዊ ብቕዓት ደያኑ ብኢንስትራክተራት ኣቶ ኪዳነ ብርሃንን ኣቶ ብርሃነ ዳኘው ብግብርን ብቪድዮን ዝተሰነየ ክልሰ ሓሳብ ዝሓቖፈ ሰፊሕ ስልጠና ተዋሂቡ። ብፍላይ ኣብ ሓደስትን ዝተመሓየሹ ናይ 2016 17 ሕጋጋት ፊፋ ብሰልጠንቲ ሰፊሕ ክትዕ ተኻይዱ ኣሎ። ኣብ መኽፈቲ ናይቲ ስልጠና ፕሬዚዳንት ኩዕሶ እግሪ ዞባ ደቡብ ኮሚሽነር ይሕደጎ ሃይሉ ኣብ ዝሃቦ ቃል፣ ሰልጠንቲ ዝወሰድዎ ትምህርቲ ንግብራውነቱ ክጽዕሩ ብምልባው ብዞባ ንዝካየዱ ስልጠናታት ቀጻሊ ምዃኖም ኣተንቢሁ። ሰልጠንቲ ብወገኖም ከምዚ ዓይነት ስልጠና ኣድማዕነቱ ተራእዩ ብዙሕ ግዜ ክወሃቦ ብምልባው ንኣሰልጠንቲ ዝሃብዎ ዓሚቕ ትምህርቲ ኣመስጊኖም። እዚ ከምዚ ኢሉ እንከሎ፣ ኣብ ዝሓለፈ ወርሒ ብፌደሬሽን ኩዕሶ እግሪ ናይቲ ዞባ ን25 ደቂ ኣንስትዮ ዝርከብዎም ን55 ደያኑ ናይ ካልኣይ ደረጃ ስልጠና ዳንነት ከም ዝሃቡ ኣፍሊጡ ክብል ካብ ህዝባዊ ርክባት ኮሚሽን ስፖርት ዞባ ደቡብ መምህር ቤን ፎቶ ካብ ዝበጽሓና ሓበሬትኡ ኣረዲኡ። ኣብ ከተማ ከረን ዝካየድ ዘሎ ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ናይ ቀዳማይ ዙርያ ውድድራቱ ዛዚሙ። ብ24 መስከረም ድሕሪ ቀትሪ ብግጥማት ኩዕሶ እግሪ ደቂ ኣንስትዮ ኣብ መንጎ ብድሆን ንስርን ከምኡ ድማ ዓንበርበብ ምስ በኒፈር ብዝተገብረ ግጥማት ተዛዚሙ። መጀመርያ ግጥማተን ዘሰላሰላ ብድሆን ንስርን እየን። እዘን ጋንታት ኣብ ማእከል ዝተሓጽረ ምቅባል ጸወታ እየን ኣርእየን። ከም ውጽኢቱ ከኣ ብዘይ ሸቶ ነጥቢ ተማቒለን ተፈላልየን። ቀጺለን ዝገጠማ በኒፈር ምስ ዓንበርበብ እየን። ዓንበርበብ ብገፊሕ 6-0 ኣብ ልዕሊ በኒፈር ተዓዊታ። ሓለቓ ጋንታ ሄለን ሚካኤልን ሳሌም ኣስፋሃን ኣብ ቀዳማይ እብረ፣ ኤደን ጳውሎስ፣ መርከብ ትካቦ፣ ልዋም ሚካኤልን ፍርቱና ክፍላይን ኣብ ካልኣይ እብረ ኣመዝገብቲ ሸቶ ዓንበርበብ ዝነበራ እየን። እዚ ከምዚ ኢሉ እንከሎ፣ ጋንታት ኩዕሶ መርበብ ሰኪዐትን ደቂ ተባዕትዮ ናይ ቀዳማይ ዙርያ ውድድራት ዝስዕብ ደረጃታት ሒዘን ዛዚመን። ኩዕሶ መርበብ ጉጅለ ሀ፣ ሳዋ፣ ሓሪና፣ ንስሪ፣ መኸተ፣ ሽዑላ ካብ ቀዳማይ ክሳብ ሓምሻይ ተሰሪዐን ኣለዋ። ኣብ ጉጅለ ለ፣ ዓንበርበብ፣ በኒፈር፣ ብድሆን ሰንጠቕን ካብ ቀዳማይ ክሳብ ራብዓይ ዘሎ ደረጃ ሒዘን ኣለዋ። ኩዕሶ ሰኪዐት ኣብ ጉጅለ ሀ፣ ሳዋ፣ ሓሪና፣ መኸተን በኒፈርን ካብ ቀዳማይ ክሳብ ራብዓይ ብምሓዝ ናይ ቀዳማይ ዙርያ ውድድረን ክዛዝማ እንከለዋ፣ ካብ ጉጅለ ለ ከኣ ዓንበርበብ፣ ብድሆን ንስርን ሰንጠቕን ተሰሪዐን። ክቡራት ተዓዘብትና፣ ኣብዚ ንኻልኣይ ግዜኡ ኣብ ከተማ ከረን ዝሰላሰል ዘሎ ውድድራት ሓይልታት ምክልኻል ኤርትራ፣ ንግ ሓደ ሓደ ተዓዘብቲ ረኺብና ኣዘራሪብናዮም ኣለና። ንምሉእ ትሕዝትኡ እዚ ዝስዕብ እዩ። ከተማ ከረን ብሓቂ እዚ ዞባ ዓንሰባ ብጣዕሚ ዋላ ኣብተን ካልኦት ንኡስ ዞባታት እውን ንኡስ ዞባታት ተኸድካ ብጣዕሚ ስፖርት ዝፈቱ ህዝቢ እዩ። ንሕና ኸዓ መዘናግዒና ኣብዚ ከተማ ከረን መብዛሕትኡ ኣብ ስፖርት እዩ። እዚ ሜዳ ኩሉ ግዜ ኣብ ዝኾነ ውድድር ናይ ሳልሳይ ዲቪዥን ይኹን ናይ ካልኣይ ዲቪዥን ናይ ቀዳማይ ዲቪዥን ናይ ዞባዊ ሊግን ኩሉ ግዜ እዚ እቲ ህዝቢ ኣብዚ እዩ ዝርከብ። ብጣዕሚ ስፖርት ይፈቱ። ካብ ቀደም እዩ፣ ካብ ቀደም ኣነ ተፃዋታይ ከለኹ ካብ 60ታት ጀሚረ ዝርእዮ ነገር እዩ። እዚ ክሳብ ሕጂ ብጣዕሚ እቲ ህዝቢ ስፖርት እዩ ዝፈቱ። ንሕና ስፖርት ብዙሕ ከረን ስፖርት ከነፈተ ኢና። ወብዚኣ ቀል ፃወታ ንፈተ፣ ስፖርት ዳኢመን ንፈተ፣ ምስለ ኩራትና ብዚ ናይ ዓንሰባ ወና ነስር ወና ሳሒል ወና ልህላል ቡፋት ያና ሙሉእ ከረን ስፖርት ንፈተ፣ ወምክልካና ዳኢመን ምስነ ግል ተለው ንሓዘው ምስነ ግል ላል ይደምነቱ ሌ ግሩም ለድውን ኣለው። ኩዕሶ እንተልዩ ዓብዪ ይኹን ንእሽተይ ይኹን ኩሉ እዩ ዝእከብ። ኩሉ ኩዕሶ ክርኢ ይመጽእ። ስለዚ ብኡ ደስ ይብለካ። እቲ ኸዓ ንሕና ሕጉሳት ኢና። ብጸወትኦም፣ ብዲስፕሊኖም ናይ ብሓቂ ሕጉሳትን ምጉሳትን ኢና። ብፍላይ ከኣ ሕጂ ኣብቲ ናይ ምሕደራን ገለን እንዳተቐየረ ኸይዱ ስለ ዘሎ ኣድናቒ እየ። ካብቲ ናይ መጀመርታ ዝነበሮ ኣነ ብነፍሰይ ብኣብኡ ጸቓጥ ነይረ። እቲ መጀመርታ ዝነበሮን ሕጂ ዘሎ ኣብ ምሕደራ ብፍላይ ኣድናቒ እየ።